ኣብ ዝሓለፈ ንክልተ ሰባት ምስ መን ላይፍ ኢቨንት ከም ዝገብር ንዝገመቱ 50 ዶላር ጊቭ ኣወይ ክንህብ ኢና ኢለኩም ነይረ ማለት እዩ። ሶ እዛ ቪድዮ ስምዕዋ ኢኹም። እንታይ ማለት እዩ? ብዙሓት ሰባት ትሬድ ዘይትገብር፣ ትሬድ ዘይትጅምር ክብሉና እንከለዉ ኣብ ርእስና ትመፀና ሓንቲ ነገር ኣላ። እዚ ሪል ወይ ስካም ድዩ ዝብል ሕቶ እዩ። ምክንያቱ ካብቲ ብስእሊ ኣብ ላይን ዝግበር ሓሊፍካ ብዙሕ ብዛዕባኡ ካብ ኣትሒዝካ ንፈልጦ ነገር የብልናን። ሶ እቶም ትፈልጥዎ ዕሙቕ ዝበለ ሓበሬታ ንምርካብ፣ እቶም ዘይንፈልጦ ኸ እንታይ ማለት እዩ ትሬዲንግ፣ ክንዓብየሉ ኸ ንኽእል ዶ፣ ሓቅነቱ ክሳብ ክንደይ ፋይናንሻዊ ለውጢ ከምፃልና ይኽእል ዝብል ሕቶታት ምስ ሚሊ ቶቶ ክኢላ CEO ናይ ቶቶ ትሬዲንግ ኮሚኒቲ ማለት እዩ ብሓንሳብ ኮይና ክነማስስ ስለ ዝኾንና ፅባሕ ኣብ ዩቲዩብን ኣብ ፌስቡክን ላይፍ ኮይና ከምኡ እውን ኣብ ቲክቶክ ማለት እዩ ብሰለስቲኡ ዝመሓላለፍ ላይፍ ክነምሲ ኢና። ሶ ምሳና ጆይን ግበርና ሰዓት 8 በርሊን ታይም ንፅባሕ ምሳና ኣምሲ። ፕላስ እቶም ኣብቲ ናቱ ቻለንጅ ተሳቲፍኩም ክልተ ሰባት ነናይ 50 ዶላር ዝተዓወትኩም ሽዑ በዓል መን ምዃንኩም ኣብቲ ላይፍ ኣናውንስ ክንገብረኩም ስለ ዝኾንና መፂኹም ምሳና ኣምስዩ። ብሉፅ ዝኾነ ግዜ ከም ዝህልወና ድማ ኣይጠራጠርኒ። እዛ ቪድዮ ናብ ካልኦት ሰባት ክትበፅሕ ሸር ግበርዋ። ሰላምኩም ብዙሕ ስሕ ይበል። ብዛዕባ ትሬዲንግ ፅባሕ ክንመሃር ስለ ዝኾንና ኣብ ላይፍ ክንራኸብ ኢና። ባባይ። ስለዚ ፅባሕ ዕለት 27 ሰዓት 8 ናይ ምሸት ማለት እዩ ኣብ ናይ ሄቨን ዛይን ዩቲዩብ ቻነል ን ካልኦት ፕላትፎርምስ ክንራኸብ ኢና ማለት እዩ።